ጥልፋ ካብ ሰብ ታሪኽ፣ ካባና ናባኹም። ኣቦ ራኢ፣ ተስፋ ውጹዓት መራሒ ጭኩናት ተጋዳላይ ያሲር ዓረፋት። ያሲር ዓረፋት ካብ ሓደ ሃገር ናብ ካልእ ሃገር እናተሰደደ፣ ፍልስጤማውያን ወናንቲ ናጻ ሃገር ክኾኑ ን40 ዓመታት ብዘይምቁራጽ ዝተቓለሰ፣ ንወጽዓን ዓመጽን ፍልስጤማውያን ከይሰልከዮ ዕድሚኡ ዝወደአ ተጋዳላይ። ያሲን ዓረፋት መራሒ ናጻን ልኡላዊትን ሃገር ፍልስጤም ክኸውን ኣይተዓደለን። ግና ከም መራሒ ሃገር ዝተኸብረን ዝተደነቐን፣ ኣብ ዓለም ዝነውሐ ሰውራ ብምምራሕ ዝተመዝገበን እንኮን ሓደን ያሲን ዓረፋት እዩ። ቃልሱ ኣብ ዙርያ ናጻን ልኡላዊትን ሃገር ፍልስጤም ዝተወሰነ እኳ እንተነበረ፣ ካብ ጫፍ ዓለም ክሳብ ጫፍ ዓለም ህቡነት ኣጥርዩ እዩ። ብቓልዕን ብሕቡእን ፈተነ ቅትለት እናተፈተነሉ፣ ሞት ክትጎዮ ንሱ ክሃድም፣ መልኣከ ሞት ክሃድኖ ንሱ ካብ ሃድን መልኣከ ሞት ከምልጥ፣ ነዛ ብህይወት ንኽነብር እፎይታ ከይረኸበ፣ ነዛ ቅሳነት ከየስተማቐረ፣ ኣብ ሻቕላ ህይወት ኮይኑ ሰጊርዎ እዩ። ያሲን ዓረፋት እውን እንተኾነ ንሃገሩ ይዕውቶ እዩ ዝበሎ፣ ካብ ዝደቐቐ ክሳብ ዝዓበየ ስጉምትታት እናወሰደ ግዜኡ የሕሊፍዎ እዩ። ያሲን ዓረፋት ኣብ ግዜ ኲናት ይኹን ሰላም ዘርኣዮ ዝነኣድ ባህሪ ብህዝቢ ዓለም ሞጎስ ረኺቡ እዩ። ያሲን ዓረፋት ዝመርሖ ውድብ ብጸሊም መስከረም ዝፍለጥ ኮይኑ፣ ጭውያ ኣየር ኣብ ከተማ ሙኒክ ን11 ተጻወትቲ ኩዕሶ እግሪ ብጃምላ ክቐትል፣ ብሃገረ ዮርዳኖስ ኲናት ወሊዑ ክዋጋእን ኣሸባሪ ተባሂሉ ነይሩ እዩ። ብኣንጻሩ ድማ ጻውዒት ሰላም ምስ እስራኤል ኣብ ዝተገብረሉ ኣፍቃሪ ሰላም ተባሂሉ ድማ ኖብል ፕራይዝ ተሸሊሙ እዩ። ኣነ ሰላም ይኹን ኲናት ክፈጥር ዝኽእል ሰብ እየ ኢሉ እውን ብሓይሊ ቃል ክዛረብ እውን ተሰሚዑ እዩ። በዓል ድርብ ክእለት፣ ፈጣሪ ሰላምን ኲናትን ክበሃል እውን ክኢሉ እዩ። ንልዕሊ 60 ዓመት ዝተገብረ ኲናት ፍልስጤም ምስ እስራኤል ጋና እውን ዘየቋረጸ ዝቕጽል ዘሎ፣ ደም ሰብ ከም ውሕጅ ዝፈሰሰሉ፣ ህጻውንቲ ብዘይምቁራጽ ዝነብዕሉ፣ ኣዴታት ብዘይምቁራጽ ዘእወያሉ፣ ኣእዌን ሰማዒ ዝሰነኣሉ፣ መርዓት ብመርዓታ ዝተረፈትሉ፣ መንእሰያት ካብ ምህሮ ናብ ኲናት ዝወፈረሉ፣ ኮታ ሞት ከም ንቡር ዝተወስደሉ ዞባ ካብ ዝኸውን ዓመታት ኣቑጺሩ ኣሎ። ጋና እውን ፍታሕ ከይተረኽበሉ ይቕጽል ኣሎ። ያሲን ዓረፋት ካብ ህጻንነቱ ክሳብ ሕልፈ ህይወቱ ናይዚ ስንክሳርን መፍትሕን ኣልቦ ዝኾነ ኲናት ተሳታፋይ ምንባሩ፣ ካብ ኣውራ ተጸዋዒ መራሒ ቃልሲ ውጹዓት እዩ ነይሩ። ዓጢቑ፣ የዕጢቑ፣ ተዋጊኡ፣ ኣዋጊኡ፣ ተሰዲዱ፣ ካብ ስደት ተመሊሱ፣ ክሳብ ውድብ መስሪቱ መራሒ ቦታ ሒዙ፣ ኣብ መበል 75 ዓመቱ ካብ ዝመጸሉ ናብ ዝመጸሉ፣ ንስለ ህዝቡ ዕድሚኡ ከይበቐቐ ንመስዋእቲ ኮይኑ ሓሊፉ እዩ። ያሲን ዓረፋት ኣብ ሃገረ ግብጺ ከተማ ካይሮ ክውለድ እንከሎ፣ ኣዲኡ ተወላዲት ኢየሩሳሌም ግብጽን ክትከውን እንከላ፣ ኣቦኡ ድማ ወዲ ቓዛ ፍልስጤማዊ እዩ። ኣብቲ ግዜ እቲ ሃገረ ፍልስጤም እናተባህለት ትጽዋዕ ዝነበረት፣ እስራኤላውያን ምስ ፍልስጤማውያን ብሓደ ዝነብሩላ ብኦታማን ቱርኪ ተገዚኣ ነበረት። ሽዑ መግዛእቲ ዝፈጠሮ ፍልስጤማውያን ከም ሓዊ ዝሃረሞ ማሸላ ኣብ ፈቐድኡ ክስደዱ ጀመሩ። ኣቦ ያሲን ዓረፋት ድማ ከም ሰቡ ናብ ሃገረ ግብጺ ተሰዲዱ ክነብር ጀመረ። እንዳ ጨርቃ ጨርቂ እናሰርሐ ሸውዓተ ደቁ የዕቢ ነበረ። ኣዲኡ ጋና ብህጻንነቱ ዝሞተቶ ያሲን ዓረፋት ንወላዲኡ ካልኣይ ሞትሎ እዩ ዝነበረ። ጋና ወዲ 4 ዓመት ስለ ዝነበረ፣ ኣቦኡ እውን ከዕብዮ ስለ ዝተጸገሞ፣ ናብ ቀረባ ኣዝማዱ ኣቦኡ እዩ ንያሲን ዓረፋት ክሰዶ ዝተገደደ። ኣብ ዝኣረገት ከተማ የሩሳሌም ድማ ክዓቢ ጀሚሩ። ያሲን ዓረፋት ንከተማ የሩሳሌም ዝነበሮ ፍቕሪ ብዝኾነ መዐየሪ ክዕየር ኣይከኣልን እዩ ነይሩ። ዘለዎ ሕጋዊ ብቕዓት ተጠቂሙ ንከተማ የሩሳሌም ርእሲ ከተማ ሃገረ ፍልስጤም ክገብራ ወትሩ እናሓለመ እዩ ሕልሙ ከይተጋህደ፣ ራእይኡ ከይተተገበረ ካብዛ ዓለም ምስ ናፍቖቱ ተሰናበት እዩ። ግና ንከተማ የሩሳሌም ዝነበሮ ፍቕሪ ልቡ ከፊትካ እንተትረአሲ፣ እቲ ዝነድድ ፍቕሪ የሩሳሌም ንዓለምን ምቕቃጸሉ ነይሩ ይብሉ መቕርብቱ። ዓረፋት ንከተማ የሩሳሌም ኣብ ልቡ ሒዝዋ፣ ኣብ ኣእምሮኡ ቀሪጽዋ፣ ብወሓይዝ ዛንታ ከተማ የሩሳሌም እናተደነቐ፣ ኣጋጣሚ ኮይኑ እውን ነታ ዘፍቅራ ከተማ ዳግማይ ከይረኣያ ካብ ዝመጾ ናብ ዝመጾ ዝተመልሰ። ሓደ መዓልቲ ኣብ ከባቢ ሓድሽ ዓመት ካብ ቤተልሔም ናብ ሃገረ ዮርዳኖስ ብመኪና እናተጓዓዘ፣ ብማዕዶ ነታ ልክዕ ከም ኣዲኡ ዘፍቅራ ከተማ የሩሳሌም ርእዩ፣ ምኡዝ ሽታ ከተማ የሩሳሌም እናሸተተ፣ ኣብ ቃንዛ ትዝታ ተዋሒጡ፣ ብዘይ ፍቓድ የዒንቱ ንብዓት ክኹረር ከብላ ዝረኣይዎ ገለጹ። ብጀካ እዛ መዓልቲ፣ ብሰንኪ እምቢታ መራሕቲ እስራኤል ንከተማ የሩሳሌም ዳግማይ ከይረኣየ እዩ ህይወቱ ሓሊፉ። ያሲን ዓረፋት ኣብ ከተማ የሩሳሌም ዝርከብ መስጊድ ኣልኣቕሳ ኣብ ሓመዱ ክቕበር ባህጊ እኳ እንተነበሮ፣ እዚ እውን ብሰንኪ መራሕቲ መንግስቲ እስራኤል ክቕበር ኣይከኣለን። ንከተማ የሩሳሌም ዝነበሮ ክቱር ፍቕሪ ምስ መንፈሱን ደሙን ዝተኣሳሰር ከም ዝነበረ ንያሲን ዓረፋት ዝፈልጡ ምስክር ሂቦም እዮም። ብፍላይ ኣብቲ መጀመርታ ትምህርቱ ንኸቋርጽ ይግደድ ነይሩ እዩ። ኣብ 1940 ኲናት ኣብ መንጎ የዕራብን እስራኤልን ስለ ዝጀመረ፣ ዋላ እኳ ኣባል እንተዘይነበረ፣ ምስ ኣሕዋቱ ዓረብ ብምሕዋስ ንሓደ ዓመት ዝተገብረ ኣንጻር እስራኤል ተሳቲፉ እዩ። ድሕሪ ኲናት ደው ምባሉ ናብ ዩኒቨርሲቲ ምስ ተመልሰ እውን ምስ ይሁዳውያን ኮነ ጼናውያን ሞገት ይገብር ምንባሩ ታሪኽ መዝጊብዎ ይርከብ። ትምህርቲ ክዛዘም ከሎ ብወተሃደራዊ ኮነ ፖለቲካዊ ብቕዓቱ ደሊቡ ከም ዝነበረ ሽዑ ዝረኣይዎ ዝነበረ ብቕዓት መስኪሮምሉ እዮም። ያሲን ዓረፋት ኣንጻር ዓመጽ ክቃለስ ዝጀመረ ጋና ተማሃራይ እንከሎ እዩ። ኣብቲ ግዜ እቲ ጀማል ዓብደልናስር መራሒ ሃገር ግብጺ ኣብ ዝነበረሉ፣ ዓረፋት ናብ ሃገር ካናዳ ክስደድ ቪዛ ኣብ ዝተሓተተሉ ተኸልኪሉ እዩ። ኣስዕብ ኣቢሉ እውን ናብ ሃገረ ስዑዲ ዓረብ እውን ፈተነ። ሕጂ እውን ክሰልጦ ኣይከኣለን። ብሓገዝ ሓወቡኡ ናይ መጀመርታን መወዳእታን ስራሕ ኣብ ሃገረ ኩዌት ከም መምህር ስራሕ ረኸበ። ኣብ ምምህርና ዓለም ከሎ ኣብ ከተማ ካይሮ ዝፈልጦም የዕሩኽቱ ከም ኣቡ ኢላን ጅሃድ ዝኣመሰሉ ብወጽዓ ህዝቢ ፍልስጤም ክዛረቡን ክመያየጡን ጽቡቕ ኣጋጣሚ ረኸበ። ፋሕ ጭንግራሕ ዝበሉ ፍልስጤማውያን ኣብ ቦታኦም እናኸዱ ጎስጓስ ክገብሩ ጀመሩ። ከይጸንሑ ድማ ውድብ መስረቱ። ውድብ ፋትሕ ዝተመስረትሉ ዕለት ይኹን ሰዓት ብርግጽ ኣይፍለጥን እዩ። እቲ ውድብ ከም ዝተመስረተ ዝተኣወጀሉ ኣብ 1952 ብፍልስጤማውያን ትሕተም መጽሔት The Call of Life ዝብል ኣርእስቲ ምስ ተሓተመ፣ እቲ ውድብ ከም ዝተመስረተ ንዓለም ዝተኣወጀ። ውድብ ፋትሕ ድሕሪ ምምስራቱ፣ ኣብ ጸግዒ ዝኾነ ሃገር ይኹን ፖለቲካዊ ሓይሊ ጸግዒ ከይሓዘ፣ ዕድሉ ብገዛእ ርእሱ እናወሰነ ጉዕዞኡ ጀመረ። ዓረፋት ንውድብ ፋትሕ ኣብ ዝኾነ ከጸግዖ እኳ ድሌት እንተዘይነበሮ፣ ኮይኑ ግና ብዘይ ጸግዒ ሃገራት የዕራብ ንነዊሕ ክጓዓዙ ከም ዘይክእሉ ክግምት ኣይጸገሞን። ሽዑ ንሽዑን ዝወሰዶ ስጉምቲ፣ ካብ ኩለን ሃገራት የዕራብ ሓገዝ ምርካብ ዲፕሎማስያዊ መስርሕ ጀመረ። እዚ ብልሒ እዚ ናይ ምሕሳብ ዓቕሙ ተጠቂሙ ምስ ሃገራት የዕራብ ክጽጋዕ ግዜ ኣይወሰደሉን። ውድብ ፋትሕ ድሕሪ 3 ዓመት ምምስራቱ ልዕሊ 300 ተጋደልቲ ብምውዳብ ኣብ ዶባት ሶርያን እስራኤልን ነቶም ተጋደልቲ ብምጽጋዕ ሰውራዊ ቃልሲ ከካይዱ ጀመሩ። ዓረፋት ካብዚ ግዜ እዚ ጀሚሩ እዩ ኣብዚ ገሊጽካ ክውዳእ ዘይክእል ሰውራዊ ቃልስታት ከም ቀንዲ ሃያሲ ኮይኑ ዕጥቃዊ ቃልሲ ቀጺሉ። ብውግእ ሽዱሽተ መዓልታት ዝፍለጥ ኲናት ኣብ መንጎ ሃገራት የዕራብ ምስ እስራኤል ኣብ ዝተገብረ፣ ብዓወት ሃገር እስራኤል እኳ እንተተወደአ፣ ያሲን ዓረፋት ህቡብነት ከጥሪ ዝጀመረ ድሕሪ ኲናት ከረማ ምዃኑ እዩ። እስራኤላውያን ኣብ ሃገር ዮርዳኖስ ዝነብሩ ዝነበሩ ስደተኛታት፣ ኲናት ክትገብር ኣብ ምድላዋት ኣብ ዝነበረትሉ ግዜ፣ ልዕሊ ዓቕሞም ክኸውን እኳ ተጽዕኖ እንተተፈጥረ፣ ያሲን ዓረፋት እውን ብሓይሊ እንተተመዓደ፣ ግና መልሱ ኣበደን እዩ ዝነበረ። ዝዋግኡ ንሃገር ፍልስጤማውያን መስዋእቲ ዝኸፍሉ መንእሰያት ሃገር ፍልስጤም ከም ዘለዉ እስራኤል ክትፈልጥ ኣለዋ። ምሽ መስዋእቲ ፈሪሖም ካብ ኲናት ዘድሓርሕሩ ክብል መልሲ ንፈተውቱ ሃቦም። ኣይጸንሐን ኲናት ጀሚሩ። ፍልስጤማውያን ከንፈሮም ነኺሶም ተዋግኡ። ልዕሊ 150 እኳ ኣብቲ ኲናት እንተተሰውኡ፣ ሰራዊት እስራኤል ግና ከይሰለጦም ተመልሱ። ኣብዚ ግዜ እዚ እውን ዓረፋት ብኣካል ኣብቲ ኲናት ተሳቲፉ፣ ንተጋደልቲ ፍልስጤማውያን ላዕልን ታሕትን እናበለ ከዋግኦም ከም ዘርፈደ ስለያ እስራኤል እውን ከይተረፈ ኣረጋጊጾሞ እዮም። ፍልስጤም ምስ እስራኤል ኲናት ከም ዝገበረት ኣብ መጽሔት ታይምስ ከይጸንሐ ወጸ። ኣብቲ ቀዳማይ ገበር ስእሊ ያሲን ዓረፋት ስለ ዝወጸ፣ ህዝቢ ዓለም ክላለዮ በቕዐ። ካብዚ ግዜ እዚ ጀሚሩ ድማ ምስ እስራኤል ዝዋጋእ ጅግና ተፈጢሩ ከም ዘሎ ዓለም ተበሰረት። ሻዕ ኢሉ እውን ዓረፋት ህቡብነት ኣጥረየ። ውድብ ፍልስጤም ኣብቲ ግዜ እቲ ህላወ ሃገር እስራኤል ኣይቅበሎን እዩ ነይሩ። ናጻን ልእላዊትን ሃገር ፍልስጤም ከምኡ እውን ዋና ከተማ የሩሳሌም ክውንኑ ኣለና ዝብል መሪሕ ኣጀንዳ ኣቐሚጦም፣ በዚ ኸኣ መንእሰያት ፍልስጤም ስኖም ነኺሶም ክቃለሱ ጀመሩ። እስራኤላውያን ድማ ብኣንጻሩ ይኣምኑ። ሓደ እዋን ያሲን ዓረፋት ፕረዚደንት ምስ ኮነ ሃንደበት ተኸቢቡ ተኹሲ ምስ ጀመረ፣ ናይ እስራኤል መራሒ ኣርያል ሻሮን ዓረፋት ተሰዲዱ ከም ዘይምለስ ተማሕጺኑ ነይሩ። በዚ ርእስቲ ጋዜጠኛታት ንዓረፋት ኣብ ዝሓተትሉ ከምዚ ክብል መለሰሎም። ኣነ ወጻኢ ክስደድ እንድሕር ተደልዩ፣ ሻሮን መጀመርታ ወዲ ምንታይ ሃገር ምዃኑ ይንገረና። ኣብርሃም ናብዚ ቦታ መሬት ክመጽእ እንከሎ፣ ንሕና ነበርቲ እዚ መሬት ኢና ነይርና። መቸም እስራኤላውያን ታሪኽን ጂኦግራፍን ፈጺሞም ኣይርድአኩምን እዩ ክብል ብሕጫጨ መሊሱሎም። ያሲን ዓረፋት ሓደ ግዜ ከም ኣሸባሪ ክረኣይ ጀሚሩ ነይሩ እዩ። ብፍላይ ብውድብ ጸሊም መስከረም ብዙሕ ተኸሲሱ እዩ። ንመንግስቲ እስራኤል ጭንቀት ይፈጥረላ ስለ ዝነበረ፣ ከምኡ እውን ሰላማውያን ሰባት ግዳይ ስለ ዝነበሩ፣ ኣብ ማእከል ሃገር እስራኤል ኣየር ጨውዮም ሕቶታቶም ብምቕራብ ጭንቀት ፈጠሩላ። ናይ ቅትለትን ምቕንጻልን ኣየር እውን ስጉምትታት ወሰዱ። ኣብ ሃገረ ሱዳን ከተማ ካርቱም ዝርከብ ናይ ዲፕሎማሰኛታት ቅትለት እውን ብኣፍልጦ ያሲን ዓረፋት እዩ ተገይሩ ተባሂሉ። ካብዚ ብምብጋስ ኣሜሪካውያን ኮኑ ኤሮፓውያን ፈተውቲ እስራኤል ግብረ ሽበራዊ ውድብ፣ ግብረ ሽበራዊ መራሒ ዝብል ስም ሃብዎ። ዓረፋትን ውድቡን ዝብልዎ ግና ብኣንጻሩ እዩ። ሃገርና ብሓይሊ ተመንዚዕና፣ ሃገር ከም ዘይብልና ፈቐድኡ ተሰዲድና፣ መሰልና ንምርግጋጽ እንገብሮ ዘለና ቃልሲ እምበር ኣሸበርቲ ኣይኮናን። ንፍትሕን ናጽነትን ፍልስጤማውያን ኢና ንቃለስ እምበር ጽረ ሰላም ኣይኮናን ክብሉ ተሰሚዖም እዮም። ንመሰል ዝግበር ቃልሲ ኣሸበርቲ የጸውዐና እንድሕር ኮይኑ ጸገም የለን። ኣሸበርቲ ኢልኩም ክትጽውዑና ጸገም ዘለና ኣይኮናን ኢሉ ክምልስ ተሰምዐ። ካብ ዕለታት ሓደ መዓልቲ ያሲን ዓረፋት ኣብ ከተማ ሮማ ኣብ ዝተረኽበሉ ምስ ሊቀ ጳጳሳት ጆን ፓውሎ ተረኺቡ ነይሩ እዩ። ኣብ መንጎ ዕላሎም፣ ኣነ ካብ ተቓለስቲ ፍልስጤማውያን ካልኣይ እየ። እቲ ቀዳማይ መን ኢልካ እንተሓቲትካኒ ድማ ኣሸባሪ እዩ። ስለዚ ክልቴና ኢና ከም ፍልስጤማውያን ኣብዚ ቦታ ተዓዲምና። ትዋሕ ኢሉ ሰሓቐ። ያሲን ዓረፋት ኣዝዩ በሊሕን ናይ ኣወዳድባ ብቕዓት ዝውንን ምስኡ ዝሰርሑ ወይ ድማ ዝቃለሱ ኣብ ዝኾነ ኣጋጣሚ እንድሕር ረኺቦም ብፍቕሪ ናይ ምንብርካኽ ብቕዓቱ ውሕሉል ምንባሩ ይዛረቡሉ እዮም ፈለጥቱ። ምስ ካልኦት መንግስታት ኣብ ዝራኸበሉ ግዜ ድማ ኣዝዩ ረቂቕ በሊሕ ምንባሩ ብዙሕ ተጻሒፉሉ እዩ። ካብ ብረታዊ ቃልሲ ዘይሓምቕ ዲፕሎማስያዊ ስራሕ እውን ንቃልሲ ሓጋዚ ምዃኑ ኣብ ዝሰዓበ ዓመታት ክውስኖ ከም ዝጀመረ ምስ ዓለማት ኣብ ዝገበሮ ርክብ ከንጸባርቖ ተራእዩ እዩ። ምስ ላቲን ኣሜሪካ፣ ኣፍሪካ፣ ሃገራት ምዕራብ ኤስያ፣ ኤሮፓ ደገፍቲ ቃልሲ ህዝቢ ፍልስጤም ከም ዝኾኑ ገይሩ እዩ። ኣብ ዝኸዶ ሃገር ከም መራሒ ክኸብርን ተድላን ሞጎስን ክጓናጸፍ በቒዑ እዩ። ምብጻሕ ኣብ ዝፍጸመሉ ድማ ብኽብሪ ዝተኣናገደ ምንባሩ ምስክር ዘየድልዮ ሓቂ እዩ። ኣብ ውድብ ሕቡራት ሃገራት ከይተረፈ ናይ ገዛእ ርእሱ ወንበር ተገይሩሉ ኣብቲ ኣኼባ ይሳተፍ ነይሩ እዩ። ኣብ ውድብ ሓድነት ኣፍሪቃ እውን ናይ ክብሪ ቦታ ነይርዎ እዩ። ከምዚ እናገበረ ንእስራኤል ዝወሃባ ዝነበረ ደገፍ ከጓናድባ ፈቲኑ እዩ። ናይ ፍልስጤማውያን ጉዳይ ጉዳይ ማእከላይ ምብራቕ እዩ። ንዓና ሸለል ብምባል ሓደው ሰላም ሓደው ቅሳነት ክርከብ ማለት ኮቶ ዘይሕሰብ እዩ። ናጽነትናን ልዕላዊትን ሃገርን ፍልስጤም ዋና ከተማና ድማ የሩሳሌም ክንገብራ ናይ ዝኾነ ሰብ ፍቓድ ኣየድልየናን እዩ። እንታይ ደኣ ብገዛእ ርእስናን ብቕልጽምናን ብደም ክነረጋግጾ ኢና ኢሉ። ያሲን ዓረፋት ብመትከል ቃልሲ ኣብ ዝመርሐሉ ዝነበረ እዋን ናይ ገዛእ ርእሱ ውሳኔ ወይ ፖለቲካዊ ለውጥታት ኣብ ዘጋጥም ብዙሕ ፈተነ ገጢምዎ እዩ። እስራኤል፣ ዮርዳኖስ፣ ሊባኖስ ወራር ኣብ ዝገበራሉ ቀንዲ ደጀኑ ናብ ቱኒስ ክቕይር ተገዲዱ እዩ። ሊባኖስ ቀንዲ ዓንዲ ሕቖ ቃልሲ ህዝቢ ፍልስጤም ከም ዘይነበረት ምስ እስራኤል ብዝገበረቶ ስምምዕ ሃስያ ኣውሪዳትሎም እያ። እዝን ካልእን ንቃልሲ ህዝቢ ፍልስጤም እናተጓናደበ እቲ ቃልስን መስዋእትን ብዓጸፌታ እናወሰኸ ቀጺሉ እዩ። ኣብ 1990 ኣሜሪካ ንዒራቕ ኣብ ዝወረረታ ግዜ ዓረፋት ምሉእ ብምሉእ ኣብ ጎኒ ህዝቢ ዒራቕ ምዃኑ እውን ንቃልሲ ህዝቢ ፍልስጤም ጽልዋ ገይሩሉ እዩ። ንሳዳም ዝገብሮ ደገፍ፣ ካብ ስዑዲ ዓረብያን ሶርያን ኩዌትን ግብጽን ዝረኽቦ ዝነበረ ደገፍ፣ ከምኡ እውን ኣብዛ ሃገራት ተሰዲዶም ዝነብሩ ዝነበሩ ህዝቢ ፍልስጤም እውን ኣብ ሓደጋ ወዲቖም እዮም። ኣሜሪካ ኣብ ልዕሊ ዒራቕ ዝወለዓቶ ኲናት ንኩዌት ሓልያ ዘይኮነስ ንጥቕሚ ገዛእ ርእሳ ማለት ነዳዲ ዘይቲ ክትገብር ብምድላይ እዩ ክብል ነቲ ወራር ኮኒንዎ እዩ። ንስኹም ነዳዲ ዘይቲ ምርካብ ካብ ወረርኩም፣ ንሕና ድማ ንክርስትያን ይኹን ኣስላማይ ፍልስጤማዊ ቦታ የድልየና እዩ ብምባል ኣንጻር እቲ ወራር ደው በለ። ኣብ 1991 ያሲን ዓረፋት ናጻን ልኡላዊትን ሃገር ፍልስጤም ከም ዘቖመ ኣወጀ። ውሳኔ ውድብ ሕቡራት ሃገራት ውሳኔ ከም ዝተቐበሎ ሓቢሩ። ብዓንቀጽ 240 መሰረት ብመንገዲ ንመጀመርታ ግዜ ናይ እስራኤል ህላዌን ብሰላማውን ጸጥታውን መንገዲ ተቐባልነት ኣብ ውድቦም ከም ዝረኸበ፣ ግብረ ሽበራዊ ስርሓት ከም ዘይቅበልዎ ኣረጋገጹ። ሰላም ብልሞና ክንወሃብ ኣይንደሊን። ሰላም ከም ንሕና ንብህጎ ብኣንጻርና ዘለዉ ክብህግዎ ኣለዎም። ብማዕረ ድሌት ምስ ዝካየድ እዩ ሰላም ዝመጽእ። ብውድብ ሕቡራት ሃገራት ይኹን ብኻልእ መንግስታት ኣብ ዝግበር ቅዱስ ናይ ሰላም ሓሳባት ቅሩብነትና ንገልጽ። ግን ሓደ ነገር ንጹር ክኸውን ዘለዎ፣ ክንዲ ዝነውሐ ግዜ፣ ክንዲ ዝተኸፍለ መስዋእቲ ይውሰድ፣ መንግስቲ ምግባር ዘለና ስቓይን መቕዘፍትን ህዝቢ ፍልስጤምን ያሲን ዓረፋት ናብ ሓደ ዓቢ ምዕራፍ ኣሰጋገሮ። ፍልስጤማውያን መንግስቲ ድሕሪ ምምስራቶም፣ ዓረፋት ተወሳኺ ሓላፍነት ተሰኪሙ ናብ ካልእ ፖለቲካዊ ምዕራፍ ተሰጋገረ። ንህዝቢ ካብ ዓዘቕቲ ኲናት ኣውጺኡ፣ ንቡር ክረኽቡ፣ ከም ዓለሞም ክኸብሩ፣ ክነብሩ መታን ድርብ ቃልሲ ጀመረ። ኣብ ጣውላ ዝተፈራረሞ ውዕል ሰላም ከም ዘለዎ ኣብ ወረቐት ቅሂሙ ተረፈ። ስንክሳር ህይወት ፍልስጤማውያን ካብ ዝነበሮ ገደደ፣ ህልቂትን ደም ምፍሳስን ብናህሪ ወሰኸ። እስራኤል ኬላታት ብምዕጻው፣ ሰራዊታ ብምድልዳል መጥቃዕቲ ካብ ምግባር ኣይተቋረጸትን። ካብ ውድብ ፋትሕ ዝተፈንጨለ ሓይሊ ውድብ ሓማስ ኣብ ልዕሊ እስራኤል ዝወስዶ ስጉምታት ዋላ እኳ ተኣመነ፣ ድሕሪ ብኹሉ ዝግበር መጥቃዕትታት ያሲን ዓረፋት ኣሎ ኢላ እስራኤል ብምእማን ኣብ ልዕሊ ዓረፋት ክሲ ቀጸለት። ናይ እስራኤል ወተሃደራዊ ሓይሊ ዓረፋት ምንጪ ኩሉ ዝግበር መጥቃዕትታት እዩ ብዝብል ሰበብ ንቤት ጽሕፈት መንግስቲ ዓረፋት ከበቦ። ናብ ውሽጢ ቤት ጽሕፈት እውን ሰሊኾም ኣተዉ። መንበሪ ቤቱ እውን ሰበርዎ። ዓረፋት ግን ወይከ ክምህ ኣይበለን። ብኣንጻሩ ምስ ሰዓብቱ ናብ ምክልኻል ኣተወ። ኣብታ ዝፈረሰት ገዝኡ ድፋዕ ብምስራሕ መግለጺ የውጽእ፣ ሰባት ይውድብ፣ ዲፕሎማሳዊ ኮነ ጋዜጣዊ የዘራርብ። እቲ ጽንኩር እዋን ብኸምዚ ብምግባር ሓለፎ። ናይ እስራኤል ወተሃደር ሓይሊ ናብ ቦትኡ ተመልሰ። ዝነበረ ጸገም ግን ከም ዘለዎ ደኣ ቀጸለ። ሓደ እዋን ኣብ በረኻታት ሃገረ ሊብያ ይነብር ኣብ ዝነበረሉ ግዜ ሓደጋ ኣጋጢሙ ሆስፒታል ኣትዩ ኦፕሬሽን ገይሩ እምበር ሕክምና ብፍጹም ኣትዩ ኣይፈልጥን እዩ። ኩሉ ግዜ ዝለብሶ ክዳን ምሉእ ወተሃደራዊ እዩ። ሓደ ግዜ ኣብ ውድብ ሕቡራት ሃገራት ተረኺቡ መደረ ኣብ ዘስምዓሉ ግዜ ሽጉጥ ዓጢቑ እውን ተራእዩ እዩ። ኣብ ውድብ ሕቡራት ሃገራት ኣዳራሽ ዋላ እኳ ሽጉጥ ኣይንበሮ እምበር ሰፈር ሽጉጥ ሒዙ ዝኣተወ ያሲን ዓረፋት ንመጀመርታ ግዜ እዩ ዝበሃል። ዑማ ያሲን ዓረፋት ካብ ርእሱ ዋላ ንሰከንድ ወፂኣ ኣይትፈልጥን እያ። ጸላምን ጻዕዳን ዑማ ዓረፋት መግለጺ ጅግንነትን መግለጺ ቃልስን ውጹዓትን መግለጺ ሰውራታትን ኮይና ኣብ ዓለም ዝውትርቲ ባንዴራ ተቓለስቲ ክትከውን በቒዓ እያ። ከምኡ እውን ፍልይትን መለለይትን ዓረፋት ወጽዓ ህዝቢ ፍልስጤምን ኮይና ኣብ ኣዒንትን ልብን ህዝቢ ዓለም ተቐሪጻ ተሪፋ እያ። ኣዝዩ ሰሓቓይን ተጻዋታይን ከምኡ እውን ምስ ስድራ ቤት ጥብቂ ርክብ ዝነበሮ ምንባሩ ተጻሒፉ ይርከብ። ካብዚ ኩሉ ጸበባ ናይ ቃልሲ ግዜ መልእኽቲ ብምስዳድ ንህዝቢ ድሕር ኣይብልን እዩ። ድሕሪ ነዊሕ ግዜ ኣብ ዝዓበየሉ ቦታ ምስ ተመልሰ፣ ንነፍሲ ወከፍ መተዓቢቱ ሽማግለታት ገዛውቱ ብሽሞም እናጸውዐ ነናብ ቤቶም ብምኻድ ሰላም ክብሎም እዩ ተራእዩ። ሰይቲ ሓወቦኡ ሓሚማ ኣብ ዝነበረትሉ ግዜ ካብ ዘለዎ ጸቢብ ግዜ ብምስራቕ ሓሓሊፉ ይበጽሓ ነበረ። ያሲን ዓረፋት ኣብ መበል 61 ዓመቱ ኣዝያ ብመልክዓ በቃ ዘበለት ጓል 27 ዓመት ጎርዞ ተመርዓወ። መርዓቱ ብእምነታ ክርስትያን፣ ዓረፋት ድማ ተኸታሊ ሃይማኖት ኢስላም ኮይኑ፣ ንመርዓቱ ብመንገዲ ኣቦኣ እዩ ተላልይዋ። ድሕሪ ሌሊኦም ግዜ ከይወሰዱ ኣብ ሃገረ ቱኒዝያ ብምኻድ ከመይ ዝበልዎ መርዓ ገበሩ። ሓንቲ ጓል እውን ወለዱ። ቅድሚ መርዓ ምግባሩ ልዕሊ 50 ዝኾኑ ህፃውንቲ ዘኽታማት ከም ወለዶም ኮይኑ የዕብዮም ነይሩ። ዓረፋት ንመንግስቲ እስራኤል ሕማም መንሽሮ ኮይንዋ ነይሩ እዩ። መራሕቲ ኩላቶም ብሰንኪ ዓረፋት ዘለዎም ጽልኢ ኩሉ ግዜ ኣብ ብስጭት ምስ ኣተዉ እዮም። ካብ ምሒር ጽልኢ ኣብ ዝኾነ ኣጋጣሚ ስሙ ጸዊዖሞ ኣይፈልጡን። እቲ ጨሓም ሰብኣይ እናበሉ እዮም ዝጎጥይዎ ዝነበሩ። መንግስቲ እስራኤል ብዘለዎ ሓይሊ ንምንታይ ዘይቀተልዎ? ካብ ዓይኒ ስለያ ሞሳድ ብኸመይ የምልጥ ነይሩ ዝብል ሕቶ ክለዓል ናይ ግድን እዩ። ከም ዕድል ኮይኑ እምበር መዓስ ዘይፈተኑሉ ኮይኖም፣ ካብ ብዙሕ ፈተነ ቅትለት ኣምሊጡ እውን እዩ ያሲን ዓረፋት። ኣብ ቱኒዝያ ኣብ ዝነብረሉ ዝነበረ ሰዓት ንመንበሪ ገዝኡን ቤት ጽሕፈቱን እስራኤል ደብዲባቶ እያ። 72 ሰላማውያን ሰባት ብቕጽበት ተቐዚፎም። እቲ ዕላማ ንያሲን ዓረፋት እኳ እንተነበረ፣ ኣጋጣሚ ግን ዓረፋት ስፖርት ብምስራሕ ደገ ወፂኡ ጸንሐ። ንዓረፋት ዝተሓስበ 72 ንጹሃት ሰባት ተለኪሞም። ካልእ ግዜ እውን ብፍልስጤማዊ ስለያ፣ ማለት ምስኡ መጓዕዝቱ ዝኾነ፣ ኣብ ሩዝ ስሚ ነስኒሱ ከብልዖ እኳ ብመንግስቲ እስራኤል እንተተላእኸ፣ እንተኾነ ግን ነቲ ስሚ ምስ ነስነሶ፣ ብኣካል ምስ ረኣዮ ነብሱ ክገብረሉ ስለ ዘይከኣለ፣ ነቲ መደብ ምስማም ኣቋረጾ። ሕልንኡ ምግባር ኣብይዎ እምበር፣ መንግስቲ እስራኤል ብኢድ ሓዊ ክትቆትሎ መዲባ ነይራ እያ። ካብ ሰዓት እዚ እዩ ዓረፋት ኣብ ዝተወሰነ ቦታ ሓዲሩ ኣይፈልጥን እዩ። ሃንደራ ኢሉ እውን ኣይምገብን እዩ። እስራኤላውያን ንዓረፋት ብእስራኤላውያን ክቆትልዎ ፈጺሞም ኣይደልዩን ነበሩ። ስግኣቶም ድማ ካብቲ ከባቢ ክፍጠር ዝኽእል ናዕቢ ብምስጋእ ወይ እውን ዓረፋት መይቱ ካብኡ ዝኸፍእ መራሒ ከይፍጠር ብምስጋእ ብገዛእ ደቂ ሃገሩ ብገዛእ ኣሕዋቱ ክቆትልዎ እዩ ነይሩ ሕልሞም። ኣብ ከምዚ ኩነታት እንከሎ ያሲን ዓረፋት ብጽኑዕ ሓመመ። ኣኼባ እናካየደ ከሎ ሃንደበት ሕልንኡ ክዓርቦ ጀመረ። ከይጸንሐ እውን ዓራት ክሕዝ ተገደደ። ካብ ቱኒዝያ፣ ግብጺ፣ ዮርዳኖስ ሓካይም ብምምጻእ ክሕክምዎ እኳ ጀመሩ። ኮይኑ ግና ጥዕንኡ ክመሓየሽ ስለ ዘይከኣለ ናብ ሃገረ ፈረንሳይ ንዝለዓለ ሕክምና ኣምርሐ። እንተኾነ ግን ቅድሚ ምብጋሱ እስራኤል ዕንቅፋት ከይትኾኖ ኣብ ፓሪስ ተሓኪሙ ንኽምለስ ሓተተ። ኣብ ሃገረ ፍራንሳ ከተማ ፓሪስ ዝርከብ ወተሃደራዊ ሕክምና ምስ በዓልቲ ቤቱን ክልተ እሙናት ዓጀብቱን ተማእኺሉ ክሕከም ጀመረ። ን25 መዓልታት ኣብ ጽዑቕ ሕክምና እናተገብረሉ ከሎ፣ እታ ደቂቕ፣ እታ ሰከንድ ዝተጻሕፈትሉ ስለ ዝተኣኸለት፣ እቲ ዘይትተርፍ ሞት መጺኣ ወሰደቶ። ነቲ ዘይጸዓድ ጅግና፣ ዘይደክም ራእይ ዘለዎ ሞት ግን መጺኣ ሰዓረቶ። ዓረፋት ኣብ ሃገረ ፍራንሳ ከተማ ፓሪስ ዓሪፉ። ፕረዚደንት ጃክ ሺራክ ኣብ ዝተረኸበሉ ብክቡር ወተሃደራዊ ሰላምታ ናብ ከተማ ካይሮ ኣፋነውዎ። ከተማ ካይሮ ብርእስኡ ብክቡር በጽሐ። ቁጽሪ ኣልቦ ፍልስጤማውያን ኣብ ዝተረኽብሉ ኣብ መሬት ዓዱ ብክቡር ተቐብረ። ዓረፋት ክመውት ከሎ ወዲ 75 ዓመት እዩ ነይሩ። ዋላ እኳ ጸላእቱ ብሕማቕ እንተረኣይዎ፣ ዓረፋት ግና ንህዝቡን ንሃገሩን ይጠቅም እዩ ዝበሎ፣ ደኺመ፣ ጸምየ፣ ጠሚየ፣ ተስፋ ቆሪጸ ከይበለ፣ ከይሰልከዮ ብመስዋእቲ ስለ ህዝቢ እናዘመረ ካብዛ ግዝያዊት ዓለም ብሞት ተፈለየ። ቃልሲ ህዝቢ ፍልስጤም እውን ብመንፈስ ዓረፋት ተሰንዩ ገና ይቕጽል ኣሎ። ጭልፋ ካብ ሰብ ታሪኽ ካባና ናባኹም።